ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ሕጂ ሰዓት 6:30 ኮይኑ ኣሎ። ንሎሚ ሶኒ 15 ሚያዝያ ዝተዳለወ ምሉእ ትሕዝቶ ዜና ኣቕርበልኩም። ኣርእስታት ዜና። ኣብ ዞባ ደቡብ ገስጋስ ትምህርቲ ንዓበይቲ ዘተባብዕ ምዃኑ ተገሊጹ። ሓረስቶት ሽዕብ ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣመሓዳሪ ባንክ ኤርትራ ነበር ገዲም ተጋዳላይ ተኪኤ በየነ ብሕማም ተሰዊኡ። ቻይናን ጃፓንን ቁጠባውን ንግዳውን ሽርክነተን ከደንፍዓ ተረዳዲአን። ኣብ ኣሜሪካ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ዞባ ደቡብ ኣብ ውሽጢ 5 ዓመታት ዝተሰላሰለ ንጥፈታት ትምህርቲ ንዓበይቲ ሳላ ንጡፍ ተራ ምምሕዳራት ዘተባብዕ ውጽኢት ከም ዝተረኽቦ ብ11ን 12ን ሚያዝያ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ርክብ ተገሊጹ። ኣብቲ ካብ ምምሕዳራት፣ ሚኒስትሪ ትምህርቲ፣ ባይቶ፣ ህግደፍን ሃገራውያን ማሕበራትን ዝተወከሉ ዝተሳተፍዎ ርክብ፣ ሓላፊ ምክትታል ትምህርቲ ንዓበይቲ ኣብቲ ዞባ መምህር በላይ ኑር ሕሸን፣ ካብ 2014 ክሳብ 2018 ኣብ ዝነበሩ ዓመታት ካብቶም ዝተመዝገቡ 76 ሚእታዊት፣ ማለት ልዕሊ 20,000 ተሳተፍቲ ናይቲ መደብ፣ ትምህርቶም ብግቡእ ከም ዝተኸታተሉ ብኣሃዛት ኣሰንዩ ገሊጹ። ኣብቲ ዞባ ብዝሒ ዘይተምሃሩ ዜጋታት የንቆልቁል እኳ እንተሎ፣ ብሰበኽ ሳግማዊ መነባብሮን ካልኦት ምኽንያታትን ዕድል ትምህርቲ ዘይረኸቡ ዜጋታት ስለ ዘለዉ፣ ውሁድ ጻዕሪ ኣካላት መንግስትን ግንባርን ክሕይል መምህር በላይ ብምዝኽኻር፣ ደግሲ መሃይምነት ንምግታእ በብኸባቢኡ ተኸፊተን ዘለዋ 22 ኮማውያን ኣብያተ ንባብ ህዝቢ ብግቡእ ክጥቀመለን ኣዘኻኺሩ። ተሳተፍቲ መደባት ምጥፋእ መሃይምነት ብኣድማዕነት ምትግባር ኣብ ዝሕግዙ ሜላታት፣ ተራን ምውሃድን ኣካላት መንግስቲ ኣብ ኣድማዕነት እቲ መደብ፣ ኣገዳስነት ኮማዊ ኣብያተ ንባብ፣ ዘጋጥሙ ብድሆታትን መፍትሒኦምን ኣብ ዝብሉ ዛዕባታት ዘትዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትን ዓበይትን ሚድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ መሃይምነት ጠንቂ ድሕረትን ድኽነትን ብምዃኑ፣ ድንቁርና ካብ ሃገርና ንምጥፋእ መንግስቲ ዘበገሶ ዘመተ ዘተባብዕ ውጽኢት ይህብ ምህላዉ ብምጥቃስ፣ እቲ ዝካየድ ጻዕርታት ብውህደት ክቕጽል ተላብዩ። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ፣ ዕድል ትምህርቲ ዘይረኸቡ ዜጋታት ናብ መኣዲ ትምህርቲ ንምቕራብ ምምሕዳር ዞባ ሓላፍነት ወሲዱ ክሰርሕ ምዃኑ ኣረጋጊጹ። ሓረስቶት ንኡስ ዞባ ሽዕብ ሓመድን ማይን ብምዕቃብ እቶታውነት ንምኽዕባት ዝዓለመ ኣድማዒ ንጥፈታት የሰላስሉ ኣለዉ። ኣቦ ወንበር ማሕበር ሓረስቶት ናይቲ ንኡስ ዞባ ኣቶ መሓመድ ኑር ሙሳ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላምኦም ትምህርቲ ብምስሳን ውሕስነት መግብን ዝተመሓየሸ መነባብሮ ሓረስቶትን ንምርግጋጽ ምዃኑ ጠቒሱ፣ ዘለዎም ናይ ነዊሕ ዓመታት ተመክሮ ዘተባብዕ ውጽኢት ይርከቦ ከም ዘሎ ሓቢሩ። ካብ ከበሳ ዝወርድ ወሓይዝ ብግቡእ ኣብ ሕርሻዊ ጠቕሚ ንምውዓል፣ ብቐንዱ ኣብ ምስራሕን ምጽጋንን ጀሪፋትን ዓግማትን ዘተኮረ፣ ብደገፍ ኣብዑርን ማሽነርን ዝተሰነየ ኣብ ዓመት ክልተ ግዜ ወፈራታት ከም ዘካየዱ ብምጥቃስ፣ ሳላ ዝገበርዎ ጻዕሪ ኣብ ዓመት ካብ ክልተ ክሳብ ሰለስተ እዋን ምህርቲ ከም ዝሓፈሱ ሓቢሩ። ኣቶ መሓመድ ኑር ኣብ መወዳእታ፣ ኣብ ዝሓለፈ ዓመታት ዝወረደ ሓያል ውሕጅ ኣብ ልዕሊ ሕርሻዊ ትሕተ ቅርጺ ከቢድ ጉድኣት ስለ ዘውረደ፣ እቲ ዕንወት ድማ ልዕሊ ዓቕሚ ሓረስቶትን ማሕበርን ብምዃኑ፣ ዝምልከቶ ኣካል ቅልጡፍ ደገፍ ማሽነሪ ክገብረሎም ኣዘኻኺሩ። ማሕበር ሓረስቶት ንኡስ ዞባ ሽዕብ ኣብዚ እዋን 800 ደቂ ኣንስትዮ ዝርከቦም ልዕሊ 5,000 ኣባላት ይጥርነፍ። ዜና መስዋእቲ። ኣመሓዳሪ ባንክ ኤርትራ ነበር ገዲም ተጋዳላይ ተኪኤ በየነ ትማሊ ሰንበት 14 ሚያዝያ ኣብ መበል 78 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሚያዝያ 1980 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ተኪኤ በየነ፣ ቅድሚ ናጽነት ካብ 1980 ክሳብ 1983 ኣብ ክፍሊ ዜና፣ ካብ ተራ ክሳብ ሓላፊ ጨንፈር፣ ካብ 1983 ክሳብ 1992 ኣብ ማሕበር ረድኤት ኤርትራ፣ ካብ ሓላፊ ምምሕዳርን መጽናዕትን ክሳብ ጸሓፍን ኣቦ ወንበርን ማሕበር፣ ድሕሪ ናጽነት ካብ 1992 ክሳብ 1994 ከም ኣካያዲ ስራሕ ማእከል ወፍሪ ኤርትራ፣ ካብ 1995 ክሳብ 2003 ድማ ኣመሓዳሪ ባንኪ ኤርትራ ኮይኑ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ተጋዳላይ ተኪኤ በየነ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሪ ተጋዳላይ ተኪኤ በየነ ሎሚ ሶኒ 15 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ባንክ ኤርትራ ብመስዋእቲ ገዲም ተጋዳላይ ተኪኤ በየነ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። እዚ ድምፂ ሓፋሽ ኤርትራ እዩ። ቻይናን ጃፓንን ቁጠባውን ንግዳውን ሽርክነተን ከደንፍዓ ተረዳዲአን። ዝቁጠባዊ ምርድዳእ ላዕለዎት ሰብ መዚ ክልቲኣተን ሃገራት ትማሊ ሰንበት 14 ሚያዝያ ኣብ ከተማ ቤጂንግ ቻይና ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ብፍላይ ኣብ ኤሌክትሮኒካዊ ኣቕሑ፣ ፍርያት ቀመማትን ዓለባን ጸንሐን ንግዳዊ ምልውዋጥ ብዕጽፊ ከዕብይኦ ምዃነን ኣብቲ ርክብ ገሊጸን ኣለዋ። ብመሰረት ጸብጻባት ንግዳዊ ምልውዋጥ ክልቲኣተን ሃገራት ኣብ 2018 ልዕሊ 230 ቢልዮን ዶላር በጺሑ ምንባሩ፣ ካብ ናይ 2017 ድማ ብ8 ሚእታዊት ዓብዩ ኣሎ። እቲ ንግዳዊ ኣሃዝ ኣብዚ ዓመት እዚ ካብቲ ዝነበሮ ክዛይድ ከም ዝኽእል ክኢላታት ቁጠባ ናይተን ሃገራት የእምቱ። ቻይና ብደረጃ ዓለም ዝዓበየ መሻርክቲ ንግዲ ጃፓን ክትከውን እንከላ፣ ጃፓን ድማ ሓሙሸይቲ ዝዓበየት መሻርክቲ ቻይና እያ። ኣብ መወዳእታ፣ ኣብ ደቡባዊ ክፋል ሕቡራት መንግስታት ኣሜሪካ ተኸሲቱ ዘሎ ዝናብ ዝተሓወሶ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ክልተ ሰባት ከም ዝሞቱን ብርክት ዝበሉ ከም ዝቖሰሉን ሰብ መዚ ኣሜሪካ ብምሕባር፣ ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ገሊጾም። ክፍላት ሃገር ቴክሳስ፣ ሚሲሲፒ፣ ዊልዚያናን ኣርካንሳስን ሕልፊ ካልእ ከባቢታት ዝተሃስየ ምዃኑ ዝጠቐሱ ጸብጻባት፣ ብውሕዱ 140,000 ስድራ ቤታት ብዘይ ሓይሊ ኤሌክትሪክ ተሪፎም ከም ዘለዉ ሓቢሮም። በቲ ሓደጋ ንዝተሃስዩ ግዳያት ንምሕጋዝ ሰፊሕ ስርሒታት እኳ ይካየድ እንተሎ፣ እቲ ሓደጋ ብዘይምህድኡ እቲ መስርሕ ይሰናኸል ከም ዘሎ ተፈሊጡ ኣሎ። እቲ ተፈጥራዊ ሓደጋ ናብ ካልእ ከባቢታት ኣሜሪካ ከይልሕም ክኢላታት ሜትሮሎጂ እቲ ከባቢ ስግኣቶም ይገልጹ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ደቡብ ገስጋስ ትምህርቲ ንዓበይቲ ዘተባብዕ ምዃኑ ተገሊጹ። ሓረስቶት ሽዕብ ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣመሓዳሪ ባንክ ኤርትራ ነበር ገዲም ተጋዳላይ ተኪኤ በየነ ብሕማም ተሰዊኡ። ቻይናን ጃፓንን ቁጠባውን ንግዳውን ሽርክነተን ከደንፍዓ ተረዳዲአን። ኣብ ኣሜሪካ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። ዜና ኣብዚ ይፍጸም።